ኣነ ለሮዚና ገጽ ለሪኣሲ ሓፊረ እኮ እየ፣ ስቕ ኢለ እኒኦኹ ሓፊረ። ታያ ታይ ኢለ፣ ታይ ኢለስ፣ እንታይ ክጸውየ? ኢፋ ናብ ባሕሪ ገዛ ኣትያታ ኣላ እታ ጓል፣ ተረዲእካ? ኣነስ ንሮዚናስ ብምንታይ ምኽንያት እየ ዘእምና ሕዚ? ብምንታይ ምኽንያት እየ ኣነ ናብ ሓዳር ክዓርቕ ልምኩር? ረኺበዮ እየ። ኣብ ገዛይ፣ ባሕሪ ገዛይ መጺኣትኒ እያ። ተይላትንስ እንታይ እየ ክምልስ? ክሻብ ሕዚ እኮ ሮዚና የግንኽዎ እኒኦ። ንምንታይ ሓፊረ? ከመይ ገይረ ክጥይቓ? ሰላም ሰላም ፋሚሊ ናይ ኣማን ነጽ ዩቲዩብ ቻናል ተኸታተልቲ ዝኾንኩም፣ ያው ኸመይ እኒኦኹም ቤተሰብ? ንሕና ዳሕና ኢና ፋሚሊ። ያው ንስኹም ለሰላምኩም ብዝሕዝሕ የለልና ኣለኹ ፋሚሊ በብዘለኹሞ። ያው ሎማዓንቲ ፕራንክ ይኹንኪ ክሰርሕ መጺእ ሓስየ እኒኦኹ ፋሚሊ። ንብሌነይ ግዛዕ ይኹነይ። ያው ሎማዓንቲ ሓድሽ ተይ ሒዘልኩም ክመጽእ፣ እቡደ እየ ሒዘያ ክመጽእ ሎማዓንቲ ፋሚሊ። ያው ደዊላትለይ ነይራሲ፣ ዝኾነ ደልየካ እየ እኒኦኹ ግዛዕ እያ ኢላትኒ እኒኣ፣ ክተዋግዐኒ እያ ደልያ እኒኣ መስለኒ። ያው ናጆቴ እዩ፣ ብዛዕባ ጆቴ እያ ተዋግዐኒ ደልያ እኒኣ ፋሚሊ። ብጣዕሚ እያ ትጨናኒቓ እኒኣ። ብዙና ክልቲኦም፣ ምዙ ተወቒዑ ምንባሩ ብራዘር ግዛዕስ ብጣዕሚ እያ ትጨናኒቓ እኒኣ። ብቻ ግን ዝሮ ዝሮ እንድዕቲ ሃምትለኑ ኣይ ዝሮ፣ እዚ ቪድዮ እስካብ መጨረሻ ርእይዎ ኢኹም። ያው መጀመርያ ቪድዮ ቅድሚ እንትን ማልኩም ለ ያው ብላይክ ጀምርዎ ኢኹም ፋሚሊ። እስካብ መጨረሻ ግን እዚ ቪድዮ እስካብ ልውዳእ ምሳይ ይጽንሑ ኢኹም ፋሚሊ። ያው ሀዚ ገዛ ክኸድ እየ። ያው እንታይ ሃምትለ ያው ከስማዕኩም እየ። ያው ምሳና ጽንሑ እስካብ መጨረሻ ቤተሰብ። ያው ፋሚሊ ሀዚ ገዛ እየ መጽየ እኒኦኹ ቤተሰብ። ያው ልቡደይ ዝለበልኩም ናብ ብራዘር እያ ተዋግዐኒ ደልያ እኒኣ መስለኒ ዝሮ ዝሮ። ኣቡደይ ማዕረይ። እወ፣ ትኽክል እዩ። ታማ ቪድዮ ክንቀርጽ ኢና ካሜራ ጌርካ። ኣይ፣ ኖ፣ ኖ፣ ሲለ ንፋሚሊ ክሕልፈሎም ደልያ፣ ተለይ ተሞችኪ ያው ከቋርጾ። ኣይ፣ እንታይ እሞ ልቋረጽ ነገር የለ፣ እንታይ እሞ እዚ ኩሉ ዝፈለጦ ደኣ ኾነ። እና ልጸዋዕኩኻ ነገራት ሲ ሰላም በሉ መጀመርያ ማ ሰላም ክብሎም፣ ያው፣ ስቕ ኢለ ርእሰይ ዝተበላሽዩ እዩ እኒኦ። ሰላም ሰላም፣ ከመይ ቀኒኹም? ኣብ ደገ ዓዲ ዘለኹም ዞም ደቀይ ከመይ ከይገርመኩም ኣሎ፣ ብጣዕሚ እየ ኣነ ሎሚ ቅነ ትንድድ ኢለ ቀንየ ብዛዕባ ናጆቴ። እና እንታይ ድዩ መሲሉካ ዝወደይ? ብጣዕሚ ዘሕፍር ነገር እዩ። ኣፍካ መሊእኻ ኮሪዕካ ዘይትናገረሉ ነገር እዩ ተሰሪሑ። ሓደ ንስኻ እዚ ነገራት እዚ ክፍጠር ከሎ እንታይ ስለ ዝኾንካ ኢኻ ዘይትነግረኒ? ንምንታይ ሓቢእኻኒ እሺ? እንታይ ኣደ ማዕረይ? ተወቕዑ እናሃለየ ሲ ንምንታይ እየ ብሰብ ዝሰምዖ ኣነ? ብወራያ ወረ ዝሰምዖ ሲ ተወቕዑ እዩ ኢልካ ዘይትነግረኒ እንታይ ስለ ዝኾንካ? ንምንታይ ሓቢእኻኒ? ታሞ ታይ እሞ ቡደይ፣ ታይ ማለትስ ታይ እየ መኽረኪ ነይረ ለኣኻ ኣነ? ትነግረኒ፣ ተወቕዑ ኢልካ ትነግረኒ፣ ተሰይሩ እንድዩ እኒኦ። እና፣ ኣነ ብጣዕሚ ግርም ዝበለኒ ውስብስብ ዝኾነኒ፣ ኣነ ልኡ ክረኽቦ ከለኹ፣ ሮዚና ኣውቂዓትኒ ክኸድ ከሎ ለይተውሓጠለይ ነገር ኣሎ። ኣነ ንሮዚና ብኽንደይ ውጣ ውረድ ሽግራ ኩሉ ተናጊራትኒ እናሃለየ ተእሚነ ክዓርቃ ከለኹ፣ ኣብቲ ናያ ደስታ፣ ኣብቲ ናያ ጉዳይ፣ ኣብቲ ናይ ጓላ ደስታ፣ እታ ትጸልኣ ጓልታ ብጣዕሚ ለንገሽገሸታ ብኽንደይ ተመላሊሰ ናብ ዕርቂ ደረጃ ለውጻሕኹምሲ እንታይ ክትገብር እያ ኸይዳ? ሓደ በለለይ። ካልኣይ ነገር ለ ልጆቴ ክጥይቖ ከለኹሲ ሮዚና እያ ኣውቂዓትኒ ልበሃል መጽሓፍሲ፣ ናብ ሮዚና ምውቃዕ ማይ ጽናሕ ከም ለሎ ይኹን ተረዲእካ። ዋና ነገሩ ኣነ ጥይቐካሲ ናይ ጆቴ ወቃዕትስ ትፈልጦም ዶ ኣይትፈልጦ እየ ላብቲ ሕቶ ክኣቲ። ምክንያቱ ሮዚና ከም ዘይተውቅዖ መርዓቱ እያ፣ ኣደ ጓሉ እያ፣ ሓፍቱ እያ፣ መናእስቱ እያ፣ ኣይተውቅዖይ። ዋላ ትጠርጠሮ ሰብኣያ ኮይኑ ዋላ ትናደድ እምበር፣ ሰብኣያ ክውቃዓ፣ ሰብኣያ ክስበራ፣ ሰብኣያ ክሞታ፣ ሰብኣያ ሽግር ክበጽሓ ስለ ለይትደሊ፣ እሱ ተናዲዱ ከምኡ ይበለኒ እምበይ ኣይወሓጠለያ። ዋና ነገሩ ኣነ ዝሓተካሲ ወቃዕቱሲ ትፈልጦም ዶ? እስቲ እዚኣ ሃበኒ ፍንጪ። ዋይ። ወቃዕቱ እሞ ክፈልጦም ኣደ ማዕረይ፣ ተትፈልጦም እንታሞ። ታሞ፣ በቃ ብነጻ ደሞ ፈሲሱ ኖ፣ ኖ፣ ብነጻ ደሙ ፈሲሱ ለይኮነስ ተርዲክ ድዩ ቡደይ ማዕረይ? ልጆቴ ኣነ ብዙሕ ግዜ ከነጋግሮ ሞኪረ እያ። ብስሩ ምንም ልሰምዕ ዓይነት ሰብ ኣይኮነይ። በተለይ ምሳይ እንታይ እዩ እኒኦ ወንድ ዑፍ ዑፍ ኢሉ ለሎ ሲሉ ልኾነ ከነጋግሮ ተልኩስ በቃ ገጸ ይህንለይ ተርዲክ ድዩ ማዘር? ካብኡ ለ ኣነስ እንታይ ኢለ እየ ጆቴሲ ተዊዑ ኢለስ እንታይ እየ እሞ ለኣኽስ እንታይ ኢለ ኢኺ? ክልቲኦም እባስ ናሃለይሲ እንታይ ኢለ እየ ብዛዕና ክልቲኦም ትጨናነቕዎ ሲ ከብ ርእሲ ጭንቂ፣ ርእሲ ጭንቂ ጭንቂ እዩ እምበይሲ ንባዕልኻ ይኣኽለክስ ሃመይ ኢለ እየ ኣነ ተወውዒ ኢለ መጺኺ ጉየ ክናገረኪ ደሊኺ ነይርኺ። እሞ ስማዕ ኢለ ክልተ ጉድኣት እኮ እዩ እኒአኒ። ሓደ ወደይ ተወቒዑ ተረዲእካ። ካልኣይ ነገር ለ እታ ትሕፍር ቆልዓ፣ እታ ልጸልአታ ቆልዓ ብተደጋጋሚ ትርሓቐለይ ልበለታ እሞ እሚነ እዛ ቆልዓ እዚኣ ዋላ ካብ ስራሕ ተገለል፣ ዋላ ምስኣ ትሰርሕ ትኾንካ፣ እሳ ትጸልኣ ትኾይና ስራሕ ይትረፍ ተገለል ኢለ ከብቅዕ ከለኹ፣ ኣብ ጉዳየይ ከይትመፅኒ ክብላ ነይሩ። እሳ ኮነ ኢላ ንምዝራግ፣ እሳ ኮነ ኢላ ንምባኣስ እያ ትመፅእ ዘላ ኣብቲ ገዛ። ተረዲእካ ደሎ? ወደይ ለ ተወቒዑ፣ ምስ ሓዳሩ ለ ተባኢሱ፣ ከይዳ እኒኣ እታ ሮዚና፣ ከይዳ እኒኣ ልገዛ። ተረዲእካ ደሎ? ከመይ ገይረ ማወቃዕቲ ወደይ ተይኣለሽኩ ሱቕ ክብል ንስኻ ኸ? ስለዚ ሮዚና ሃምለይ ተውቅዖ እምነተኛ እየ፣ ሰበይቱ እያ ተናዲዳ ደኣ ትዕገርግር፣ ተናዲዳ ትፅረፎ እምበር ኣትዮ ስለለይኮነ፣ ስለልኾነት ክተውቅዖ ኣነ ይወሓጠለይ። ነገር ግን ኣነ ወቃዕቲ ደቀይ ብጣዕሚ ከደቅሰኒ ስለለይከኣለ፣ ተወቂዑ ክተርፍ ስለለይክእል፣ ብትኩሱ ብውዑዩ ተትነግረኒ ሪፖርት ጌርካ ናብ ሕግታት ነገር ኣሰማሪኻ ግዴታ እዩ። እሞ እሱማ ከዋግዐኪ ነይረ፣ ተረዲእኪ ድዩ ብሬ? እሱ ላይ እንታይ ኢልኒ፣ ኣናየ ህይወት ኣየእትየካይ፣ ኣይምልከተካይ፣ ብዛዕባ ናየ ህይወት ጣልቃ ከይትኣቱ ዶ ኢልኒ። ዝኾነ ሰዓት፣ ያው ዋላ ድሕር ክስምዕዮ ኣይ፣ ተረዲእኪ ድዩ? ኣብዝና ጉዳይ ምሸት ብጣዕሚ ዓብዪ ባእሲ ተልዒሉ ኬክ ክቁረስ ተባሂሉ ግዛዕ፣ ተረዲእኪ ድዩ? ብድሕሪ ለለ ያው እንዳውን እንኳስ ቪድዮ ሰሪሐ ግዛዕ ላ ፋሚሊስ ኣቕሪበዮ ነይረ እየ፣ ናይ ንጆቴ ከዋግዖ ኢለስ ሲልካ ኣንእስ ኣቢሉ እዩ ሓዲግኒ ከይዱ። ተረዲእኪ ድዩ ማዘር? ምሳይ የለ ጽቡቕ የለን እዩ እዚ ቆልዓ። ኣነ ክናገሮ ተበልኩ ሲሉ ምውቃዕ እዩ ዝቐርየላ እየ። ኣይምልከተካ ኢለኒ። ኣነ ኣየእትየኒ እዩ ናይ ህይወት። ተረዲእኪ ድዩ ኣባዲት? ኣነ ክናገረኪ ልደልሲ እየ ቡደይ። ብዛዕባ ናይ ጆቴስ ላየ ሄዝስ ኣይጨቕጭቕነቅ። ስምዐኒ እስኪ፣ እንታይ ኮይኑ የእትየካ? ሓውካ እኮ እዩ። ሓውካ እዩ። ግዴታ ሓውካ ትትቕንዘ ክትቅንዘ ኢኻ። ኣነ ናይ ወደይ ነገራት፣ ናይ ወደይ ወቃዕቲ ልሓተካ ኣለኹ፣ ተረዲእካ ደሎ? ስለ ልወለድኩ እየ ኣብ መንጎ ተንጠልጢለ። ካልኣይ ነገር ለ ሮዚና ልኸይሓትት ዘሕፍር ነገር ስለ ዝተሰርሐ፣ እታ ጓል ላብኡ ብምምፃኣ ኣፈይ መሊአ፣ እግረይ መሊአ ክናገር ኣየጥዕመለይ። ምክንያቱ ጎደሎ ተገንዮ ኣሎ ወደይ ሓደ። ካልኣይ ነገር ለ ወደይስ ብጥዕኑ ይኾነ ጀዚው ጀዘብዘብ ኢሉ 10 ግዜ በቃ ዋላ ምሳይ ይፀርፈኒ ኣሎ፣ ክወቕዐኒ እዩ ዝጋዳገድ ኣሎ። ናይ ወደይ ጠባይ ይፈልጦ እየ። ኣየእትየኒ ከመይ ጌርካ ክትብል? ላበይ ክትድርብዮ ሓውካ? እሞ ቡደይ ኣነሲ ብውኑ ዶ ይመስለካ፣ ብጥዕኑ ዶ ይመስለካ? ሓደ እቲ ከምኡ ኢሉ ዑፍዑፍ ለብሎ ኣሎ። ፅሩይ እየ፣ ምክንያቱ ናይ ሓደ ህይወት ናይ ባዕልኻ ህይወት ኢኻ ትሓልፍ እምበይ ናይካ ናይ ወደይ ናይ ውላድካ ኣይትሓልፍ እዩ፣ ተረዲእካ? ፅሩይ እናሃለኹ ለዚ ተሰሪሕኒ፣ ፅሩይ እናሃለኹ ለዚ ተጠርጢረ ኢሉ ክናደድ ይኽእል እዩ። ከመይ ጌርካ ክትግልሎ ኣብ ናይ ህይወተይ የእትየኒ? ይቓዕኻ ሓውካ እንድዩ። ክሻብ ልጥዕማ ግዴታ እዩ ክትክእሎ። እሞ ረይደ ቡደይ ኣነ እንታይ ይብለኪ ኣለኹሲ፣ ኣነ ሓወይ ጸሊኤዮ ለይኮንኩ የእትየኒ ኢሉ ኣለኹሲ፣ ተረዲእኪ ድያ ኣባዲት? ኣነሲ እንታይ እዩ ትኾንልኻ መንገድኻ ኣስተኻኽል ኢለ ከማኽሮ ተበልኩ ኣየማኽረኒ። ተረዲእኪ ድዩ? ዝኾነ ችግር የብሉ፣ ኣይ የብጥዑኒ ዋላ ይኹን ዝቆልዓ እዚ ኢለ፣ እንታይ እዩ ሓሳብካ ረደአና ተበልናዮ። ሓደ ሻዕ ባዕሉ ንጹህ እየ ይብል፣ ሓደ ሻዕ ኣየእትየካ ይብል፣ ተረዲእኺ እንዲኺ? ሱቕ ተበልኩ እስኺ ትጭቕጭቕኒ። ኣነስ እንታይ እየ ክገብሮ? ኣነ ናጆቴ ህይወት ኣትየስ እንታይ እየ ክገብር? ኣነ ኸማ እንታይ እየ ክገብር? ሓደ ነገር፣ እንታይ ድያ ኣድባ እታ ቆልዓ እታ ትመፅላ ሰብሲ? እንታይ ድያ ኣድባ? እንታይ ድያ ሰርሓ? እንታይ ይምልከታ? ኣነ ለይፈልጣ። ዋላ እቲ ምስኣ ሰሪሑ ለምፀ ነገርስ ይትረፍ እዩ ዶ? ሓዳር ይዓቢ ይመስለኒ። እሞ እሱ ጓል ትዓቢ ይመስለኒ፣ ተረዲእካ? ሀዚ ሲ ለኣየሲ ኣይተጨቃጭቕኒ ትብለኻሲ፣ ኢዱ ተሰይሩ ወደይ ደሙ ፈሲሱ ወቃዕቱ ለይፈለጥኩ ሱቕ ከመይ ገይሩ ድቃስ ክወስደኒ? ረይዳ እሱ እኳ ለኣይለ ክተረጋግዕ ኢኻ ከምኡ ትብለኻ እምበር። እሞ እንትን እዩ ሃሙ ይኹን ኣዳይ፣ እንታይ ድየ ክለኪ ደልየሲ፣ ጆቴማ ተረዲእኽኒ እንዲኺ? ኣብዚ ጉዳዩ ሓደ ኣዳይ ምውፃእ እኳ የምንበረ እዩ። ተረዲእኪ ድዩ? ያ ስለ ለጋጠመ ስለ ዝኾነ ግን ተረዲእኽኒ እንዲኺ ማዘር? ብዙሓት ሰባት የፈራርሕዎ እዮም። ተረዲእኪ? እዚ ኩሉ ሻዕ ዋላ ብራዘር ይነግረኒ። ተረዲእኪ ድዩ? ዋላ ናደወል ድዩ ግዛዕስ ማንም ሰብ እኮ ልጆቴ ከፈራርሖ ይኽእል እኮ እዩ። ተረዲእኪ ድዩ? እንዳንም ዝስ ብቐሊሉ እዩ ገይሩላ። ሀዚ ወቃዕቱስ ኣየልና ኢና ክንልሾ። ኣነ ለዓርሰይሲ እንታይ እየ ክብሎ? ሀዚ ኣባዲተይሲ ኣነ እኒኦ ክወዳ ኣናይ ገዛ ልጆቴሲ ኣይ ኣይምልከተኪ ኣይትእትየኒ እናበልኩስ ኢለ ዓጭፉ ዲላ የኸርደኒ ላይ ጆቴ። እቲ ህይወት እኮ ባዕሉ እኮ ኢሉ ነብሮ ኣሎ። ኧረ ከም ሓወይ መጠን ክርዳእ ተበልኩ ኣይሰምዕንለይ። ከዛ ኣነስ እንታይ እዩ ጥፋተኛ ወይ እንታይ እየ ገይረ? ሀዞም ትብልዮም ለኺ ሰባት ከስ ኣዮም ግኖይ ማዘር። ተረዲእኽኒ እንዲኺ? ጥፋተኛ ኢኻ የበልኩይ። ወዲያው ዝኾነ ነገር ተወቕዑ እናሃለሲ ንምንታይ ኢኻ ሓቢእኻ ንለይ ትነግረኒ? ስልኪ ደዊልካ ተኾነ ብኣካል መፂኻ ትነግረኒ። እንታይ እሞ ከይህውኽ ተባሂለስ ምህዋኸይ ዶ ተሪፉኒ እዩ? እሱ የቐረኪ ኣዳይ። እንታይ ድዩሲ? ክናገረኪ ሓሲበ ዶ ነይረ ኣነ? እሱ እንታይ ኢሉ ሮዚ እያ ኣውቂዓትኒ ኢሉ። ሮዚ ተውቅዖ እነ ደቆ እያ። እወ፣ ሮዚ ከመይ ገይራ ሮዚ ተውቅዖ? እሞ ቡደይ ኣነ እንታይ ድየ በዓልቲ ሓዳሩ በዓልቲ ነብሩ እኮ እያ። እንታይ ሮዚ እያ ተውቅዐኒ ማለት? ከመይ ገይራ ሮዚ ተውቅዖ? ተናዲዳ እታ ጓል ሪኣ ከይዳ ኣላ። ጓል ኣንጠልጢላ ኣነ ተናዲዳ። ኣምን እየ ሮዚና እንታይ ኢላ ክተውቅዖ? እታ ስለዚ ስራሕ ሲና እይ። እታ ጓል ሓዳር ንምዝራግ፣ ናብራ ንምዝራግ፣ ዝጥርጥራ ነገር ኣሎ ብኢደ ዞርስ ተውቅዖ ዶ ትኽእል? ካብኣ ኸለ ይፍለ ታይ ስለ ዝኾነ እዩ? ተፈለጠ ታይ ታይ ሽግሩ ኣረደየ ብዝርዶ ነገር ይደረደየ እምበር ከብጥዕኖ ድዩ? ብምንታይ ክነረዶ ሰብ እዚ? ኣነ ላዕሊ ታሕቲ ኢለ ሮዚና እሚነ ዓሪቐ ናይ ዓመት ጓላ ላሰራሕኹ ሓዲረ 11 ፈረቓ ኢሉ ገዛ እየ መፅአሲ ብድሕረይ ስታ ትኾን እያ መፅያ እታ ጓል። እሱማ ንምንታይ ፀዊዕኻያ ኢለያ ኣነ የፀዋዕኽዋ እዩ ምስ ዓርከይ እያ ኢሉ። የፀዋዕኽዋ ኢሉኒ ተረዲእካ። እሳሲ ኮነ ኢላ በዓልቲ ዕላማ እያ። ኮነ ኢላ ንምዝራግ ሓዳር እንድያ ትመፅላ። ሮዚና ለስቕ ኢላ እያ በግበግ ላለት እምበይ ላፍቲ ገዝኣ ክትመፅእ ከላ ውፅእ ክትብላ ግዴታ እዩ። ክትናደድ እያ ሓቃ እያ። እስ እንታይ እያ ከዛ ሰብ እዚኣ ብተደጋጋሚ ረሓቕለይ ክብላ ከለኹ ብተደጋጋሚ ተባእሰና ኣለሲ ሓዳረይ ንምዝራግ ናብራይ ንምዝራግ እያ እምበይ እንታይ ዕላማ ኣለዋ ኢላ እሳለ ክተስተንትን ይግባኣ ነይሩ። ግን ቆልዓ ኮይና ዑፍ ዑፍ ትብላ። እስለ መሲልዎ ሮዚና እያ ኣውቂዓትኒ ይብሎ። ሮዚና ከም ዘይተውቅዖ ጥርጥረ እዩ። ምክንያቱ ስብኣይካ ሰሕሊፍካ ይወሃብ እዩ። ባዕልኻ ኢኻ በዲልካ እኒልካ ምሪርካ ትፀልኦ እምበይ ስብኣይካ ማንም ሰብ ክወቕዓልካ ኣነ ኣይመስለኒ። ነገር ግን ወቃዕቲ ደቀይ ግን ክእለሾ ኣለዎ። እሞ ቡደይ ኣነ ለእሰይ ፀለኢ ሲጀመር ሮዚና ኣይተውቅዐ ሓደ ክነግረኪ እሱ ናባዕሉ ሲሎ ናባዕሉ ህይወት ስለለሎ ኣብ ናባዕሊ መንገዲ ክኸድየ ስለለለ እምበይስ ሮዚና ስራሕ ሲና ወቃዕቴ ዜና ለተይ ትውዕልያ ይብለኪ እሱ እኮ ኣለኹ። ተረዲእኒ እዩ። እሞ ኣነ እንታይ ይብለኪሲ ሀዛ ኣለሽትሲ ተረዲኽ እንደኺ መን ኢልና ኢና ክንልሾ? ሀዚ እልነፅ ዶ ሞባይል እንዶ መሬት ብቐትሩ እዮ እንዶ ሞባይል እንተመንጢለን እያ ምስ ሓፍታ ነፂ ብሓፍተን ክርስትና ኸዳ መን ኢልና ኣልሽናዮም ዲና? ዝሮ ዝሮ ዝውቅዒት እንኳዕ ብኢዱ ሓለፈሉ ተረዲክ ድዩ? ደሙ ተትፈስስ ሞይቱ ተትቐርኸ መን ዶ ነይሩ ወረዳዋይ? ዝሮ ዝሮ ኣነ ለክ ልኸ ቡደይሲ ሓደ ተረዲኽ እንደኺ? እዎ። እዚ ቆልዓ እዚ እንድዓ ኣነ ብምንታይ ሃም ነረድኦ እንድዕ መድሃኔዓለም ላውኑ እዩ ምለሶ እምበይ ተረዲኽ እንደኺ ላየ ኣይሰምዐኒ። ለኣኽላ ሃምዛ ለኣኽል ልብለክ እኮ እዩ። ኣነ ክናገሮ ተለስ ኣየእትየካይ ኣብ ናይ ህይወሲ ቆልዓ ኢኻ ኣየእትየካይ ይብልን። እሺ ይብልኹ እሺ ኢለ ሱቕ ክብል ተበልኩ ለለ እስኺ ስምዐኒ ኣነ ዶ? ማታ ክገብር ድየ ስምዐኒ ቡደይ? ዶ? ኣነ ነና ቡደይ እንታይ ድየ ለክ ኣለኹ? ሓደ ነገር እዩ ድማ ከመንጎየካ። ሕዚ ኣነሲ ልጆት ጠይቐ ሱቕ ኢለ ኣለኹ ሓፊረ። ሮዚናስ እንታይ እያ ካልኣይ ነገር? እንታይ እያ እንታይ ኢለ እየ ካልኣይ ልጥይቓ? እንታይ እያ ብኸመይ እየ ኣነ ለሮዚና ገጽ ለሪኣሲ ሓፊረ እኮ እየ ሱቕ ኢለ እኒኦኹ ሓፊረ። ስማይ እንታይ እያ እንታይ ኢለ እንታይ ኢለስ እንታይ ክጸውዕ እየ? ኢፋ ናብ ባሕሪ ገዛ ኣትያታ ኣላ እታ ጓል ተረዲእካ? ኣነስ ንሮዚናስ ብምንታይ ምኽንያት እየ ዘእምና ሕዚ? ብምንታይ ምኽንያት እየ ኣነ ናብ ሓዳር ክዓርቕ ልምኩር? ረኺበዮ እየ ኣብ ገዛየ ባሕሪ ገዛይ መጺኣትኒ እያ ተይላትንስ እንታይ እየ ክምልስ? ክሻብ ሕዚ እኮ ሮዚና የግንኽዋ እኒኦ። ንምንታይ ሓፊረ? ከመይ ገይረ ክጥይቓ? እዚ ሰብ እዚ ንኹላህና ኢሉ ሕፍረና ኣሎ። እንታይ ጥዑይ ይሰርሕ ኣሎ ኮይኑ ኣይ ተረዲኽ እንድኻ ኣዳይ ወቓዕቱ እንታይ ኢኹም ክትገብር እስኻ ሕዚ? እሱ ሕደጎ ባዕለይ ምሞተ እምበይ ሰብሲ መውትለይ ዶ እንታይ ተገኒኡ? እዎ። ሕዚ ዋና ነገር ላፍቲ ቁም ነገር ክንኣቲ እሱ እግዚኣብሔር ኣሕሊፉ እንኳዕ ለይ ምሃብ እንኳዕ ለይ ምሞተ እምበይ ሎሮዚናስ ታያ ታይለ እየ ኣነ ታያ ታይለ እየ ምኽንያት ታያ ታይለ እየ ክዓርቅ ብምንታይ ምኽንያት እየ ክኣትያ? ዋ መሕፈሪ መሕፈሪ እኮ እዩ ሰሪሑ እኒኦ። ናይ ኣብ ገዛ ተሪላ ክትመፅእ ስያ። ላና ለምስ መዓና ነውሪ ይኹን ሲጀመር ሮዚ ኣነ በርግጥ ኣብዚ ንሓዳ ኣብዚ ክፈላለዩ ደስ ኢሉኒ ይኾነ ብና ሮዛ ዓይን ኸይድኻ ኣባቴ ሓቂ እያ እዛ ቆልዓ እዚኣ ሓቂ እያ። ትኽክለኛ እያ፣ ተረዲእክኒ? ትኽክል እያ፣ ትኽክል እያ ክብለካ ኣለኹ። በባየ ዓይኒ በባየ ኣባየ ከምኡታት ትፍፀም ሲ ይብለካ ኣለኹ። ክገስማ እያ ነይራ ኣነ እታ ቆልዓ ሓቂ ዶ ክነግረካ ክገስማ እያ ነይራ። እሞ ተደጋጋሚ ከይትኣትየኒ እናበልኩዋ እሞ ተደጋጋሚ ብስልኪ ተናጊረያ እየ ኣብያትኒ እያ ናለት ተናጊራትኒ እናሃለትሲ ትር ኢላ ብቲ ሓደ ወገን ለ ጀግና እያ ሮዚና እንኳዕ ለይ ወቕዓታ ካብኡ ይትሕለፍ ኢላ እያ ንዒቓታ ተረዲእካ? እስቲ ካብኡ ይትሕለፍ ካብቲ ካብኡ ሰይትሕለፍ ላብ ገዛ እያ መፅያ እኒኣ እምበይ ላብ ገዛ ኣይኸድኩ ካብኡ ይትሕለፍ እያ ኢላ ልቦና ክትገብር ኣለዋ ሮዚና ለ ኣብዚ ነገር እዚ ምልስ ኢላ እንታይ ኢኻ ልገብር ኣለኹ ገዛ እየ ሓዲጋስ ልገዛ እየ መፅያ ታዳና ኮነ ኢላ ልሓዳር ምዝራግ ኮነ ኢላ ልናብራይ ምዝራግ እያ እኮ ኢላ ላብ ርእሳ ልባ ቁሩብ ክትሓስብ ኣለዋ ኣምዋል። ትኽክል ኢኻ። ዝሮ ዝሮ ኣነ ለኣኽታ ክብለኪ ቡደይ መዓሪ ሓደ ኣደ እንድኺ ወሊድኪ እንድኺ ትጭነቒ ግዴታ እዩ። ተረዲኺ እንድኺ ማዘር። ዝሮ ዝሮ ግን ጆቴ ብለጥፎ ጥፋት ሮዚና ታኽትለኒ እያ ኣይትበሊ። በቃ ይሓምም እስኺ። ኣለኹ፣ ገፀይ ተቓፂለ ክሞት ኢለ እኒኦኹ። ኣነ ዕረፍቲ የግንኹ። ክንዲ ናብ ሕክምና ዶ ክንዲ ናብ ማንጨለት ምባል ብተደጋጋሚ ዋይ ቆልዓ ቆልዓ ድዩ እዚ? ዓብዪ እኮ እዩ። ልምንታይ ከምኡ ይገብር? ልምንታይ ከምኡ ይሰርሕ? ዋ ከመይ ገይረ ኣነ ክህርስ ወሊደ እኮ። ለኣና ለምርዳእ እያ ኣዊንኒ። ከመይ ገይረ እሞ ትጨነቕ ስለለኻሲ ከመይ ገይረ ክህርስ? ተወቒዑሲ ከመይ ገይረ ክህርስ? ናቆልዓ ጨራጨር ድየ ኣነ ምስ ዓበይቲ ደው ኢለ ውዒለ ደጊሰ ብድሕሪ 11 ሰዓት ተደሲተ ንገዛ ክመፅእ ከለኹ ብድሕሪ እዚ ክፍፀም ከለሲ ሰልያ ድያ እታ ጓል ሕዚ ኣነ ምስ ከድኩ ሰልያ ድያ ላብቲ ገዛ መፅያ እኒኣ። ሓቂ እኮ እያ ብቲ ሓደ ወገን ሮዚ። ኣጋ ምሸት እዮም መፂኦም። ኣይ ዝሮ ዝሮ ምንጫሮም በቃ እንታይ እሞ ክብል ምንጫር ልሉ ክፈትዮ ኮንካ ኣይትሰምዕን ኣለኺ ዳ ቡዳይ። ሕዚ ሕፅር ከብለልካ ኣነ እስኺ ሮዚና እንታይ ክትብለኒ ኣይትበሊ፣ ምክንያቱም ወዲ ክለጥፎ ሓጢኣት ለኣኸ ይኾነኪ። እስኺ ሀመደ መጠን እዛ ጓል ሓዳርኪ ከይፈርስ ማሙቕ ወይ እስኺ ለብሚ ዶ ኢልኺ ዓሪቅክያ ዶ? ካልኣይ ዶ ጆቴ ጥፊእኒ? እወ። በቃ እስኺሲ ምስ ጆቴ ዋላ ይባኣሱሲ ኣይምልከተኪ። ሀመደ መጠን ይምልከተኪ ኢለኪ ኣለኹ። ኣብ ሮዚና ግን ለሕፍር የብልኺ። እስኺ ሮዚና እያ በደልኽያ። ተረዲእኪ ድዩ? ሀመደ ኣነ ሀዚ ላዕሊ እኮስ ንሮዚና ከነጋግራ ይምኩር እየ፣ እንታይ እየ እሞ ክብላ። ተረዲእኪ ድዩ? ብሓደ ኩኑ ከይትብሎምስ ብሓደ ተዓሪቕኪ ለሚንክስ ለለ ካልኣይ ሃምዚ ምግባሩ እሞ እስኮ ኣይግበር ነይሩ። ከመይ ገይረ ክልምና ተዓረቕ ንክብላሲ መሕፈሪ እዩ። ኣፈይ ሒዘ ደኣ ስቕ ክብል ኣለኒ እምበር፣ ዋእ፣ ናቆልዓ ስራሕ እዩ። ዝሮ ኣቡደይ ማዓረይ ኣይትጨናነቒ፣ ኣነ ብልኻልኩ ክምኩር እየ፣ ዝሮ ዝሮ ክነግረኪ እየ፣ ልሮዚና ከዋግዓ ክምኩር እየ። ብቻ እስኺ የመን ኣይትጨነቒ። ኣይ ያው ፋሚሊ ለታ እየ ክለኩም ማለት ትርእይዎ ኣለኹም እስኹም ሲኢልኩም ብዙሕ ነገር ዋላ ኣብዚ ኮሜንት ዋላ ግዛዕሲ እወየና ድዲ ትኽክል ኢኹም። ኣይ ተረዲኩም ዲ ፋሚሊ? ብኡ መጠን ለግን ዝኾነ ሕማቕ ነገር ኣይትገበሩ። እንታይ እዩ ማለት ከዚ ሰብዝስ ወቓዕዑስ እንታይ እዩ ማለት ብልዓብሱ እናተጎደስ ካሊለስ ቤተሰብ ሙሉ ኢና ንሕመስ ኣለና። ተረዲኩም ዲ ፋሚሊ? በቃ ብና ጆቴ ጥፋትስ ዋላ ልዋዕሉ ተጎዲኡስ ለኣና ስለለግናስ ተረዲኩም ዲ ፋሚሊ? ተኺኢልኩም ኢኹም ትመኽርዎ ትምክሩ። ያው ብውሽጢ ለለኹም ኣብዚ ኮይንኩም ትከታተልዎ ሰባት ተሃሊኹም ለ ሕሰቡ፣ እዛ ሰበይቲ እዚኣስ ትሓምም ላ እያ። ብሰንኪ ናይስ እንታይ እሞ ትርእይዋ ኣለኹም ሃምስ ጭነቐላ እዩ። እና ፋሚሊ እንድዒ እንታይ እሞ ክብል ኣነ ሀዚ ያው ቡደይ በቃ ኣነ ምንም ልብሎ ነገር የብለይ። ብቻ ግን ነይትጨናነቕ በይዛ። እሞ ሀዚ ኣነ ሓደ ነገር ለዋግዐካ ሲ መሕፈሪ እንድዩ ተሰሪሑ እኒኦ። ምስቲ ወጣት ምዃና ብዝተፈላለየ ኣረጋግዕያ ንሮዚና። ኣረጋግዕያ፣ ኣረጋግዕያ እሞ ብወጣትነት ነገር በቃ ኣረጋግዕያ እሞ ብድሕሪኡ ኣነ ምስ ተረጋግዐት ላስ ቁሩብ ኣእምሮኣ ምስ ሓደሰት እዚኣስ ሓዳርኪ ክትዘርገኪ እያ ከምዚ ትገብረክላ። ኮነ ኢላ ላብ ገዛ ክትመፅክላ ኢልካ ኣረጋግዕያ እሞ ድሕር ቁሩብ ዝተወሰነ እየ ክኸድመ ኣነ ንሮዚና ህዚ ሕደግ ክብል ኣነ መሕፈሪ እዩ መቸም። ስለ ተደርቢ ትርኢ ኣለኻ ቁስሊ ሒዙ ዝተዓፀየ ገዛ ተረዲእካ? እንታይ እዚ? እንታይ ኣሰራርሓ እዚ? ትኽክል ኢኻ፣ ናብ ማንኪ ኢኻ። ብቻ ኣይትጨናነቕ ቡዴ መዓረይ፣ ሃምዛ ትልያ ኣለኺ እያ። ከዋግዓ ክምኩር እየ፣ ያው ተተረጋጊዓ፣ ያው ዋላ ምሽንጋል ለይኮነ፣ ዋላ ልጓል ክተረጋግዕ ሲል ክንሮዚና ተነጋግረ። ዝተፈጠረ ይፈጠር፣ ድሕሪ ሀዚ ሲ ምሕባእ ሲ ይሰርዝዎ። እንታይ እዩ ማለት ምሕባእ ማለት? ሓባእ ቁስሊ ሓባእ ፈውሱ። ክሰምዕ ኣለኒ፣ ኩሉ ክርደአኒ ኣለወኒ። ትነግሩኒ፣ እንታይ ክትሓውኡኒ? ንሰሚዑ ሓዊኹም ንደ ሰሚዑ እዩ፣ ብወረ ብደገ እየ ሰሚዑ እዩ። እዚ ደስ ይብል ዶ? እንታይ እዩ ማለት ወዲ ከዚ ኮይኑ ክብለካ ከሎ ሰብስ ደስ ይብለካ ዶ? ደስ ይብል እዩ፣ ሓቂ ኢኻ፣ ዝሮ ግን ትነግሩ፣ ዝተፈጠረ ይፈጠር፣ ትነግሩኒ፣ ኣይትሕውኡኒ። ችግር የለ፣ ኣደ ማዕረ፣ ኣነ ሃብ ሕዚ ክነግረኪ እየ። ብቻ ግን ተነጊረክለ ከይትጨናነቕን ድሕሪ ሃምቲ ኮይኑ ክልቴና መፍትሒ ንገብረሉ ኢና። ዝሮ ዝሮ ግን ንሮዚና ግን ከዋግዓ ክምኩር እየ። ያው ኣይትጨናነቕ እስኺ ኣዳይ ማዕረ። ፋሚልያ ሃምስ ትርእይዎ ኣለኹም እዩ። ማዘር ብጣዕሚ እያ ትጨናነቕላ፣ ለይሕማማ ከይትኣቲ። ተረዲኩም ዲ ፋሚሊ? ሓሚመ ደኒ፣ እንታይ ደሞ ሲሉኒ ገጽ ካብ ዝለለ ሕማም፣ ዋ። እወ፣ ብቻ ግን ያው ፋሚሊ ሃምዛ ልረኣኹም እያ እና ሎማዓን ዝርብ ብቻ ተኺኢለለ ማለት ድሮ ዝኸግንያ ከኣልኩ ኣነ ፋሚሊ ማለት ብናያ ቦታ ኮይና ኣነ ለዓርሰይ ስለ ልሓስቦሲ ሓደ ሰብ መፂኡ ክውከለለይ ህንድናዩ ሰይደሊ እየ ክብል ልኽእል። ብቻ ግን ዝሮ ዝሮ ኣግኔ ከነጋግራ ክምኩር እየ ፋሚሊ። ያው ብኻሊእ ቪድዮ እስካብ ልመፀኩም ያው ሰላምኩም ብዝሕዝሕ የለለይ ፋሚሊ። ብቻ ግን ሕሰውላ እዛ ብኮሜንት ተፈራርሕዎ ሰብትለ ያው ሕሰው ንሓሰብኩም ለኣና ለሃም ትጉኒና። ብቻ ግን እዚኣ እያ ትመስል ፋሚሊ። ብኻሊእ ቪድዮ እስካብ ልመፀኩም ሰላምኩም ብዝሕዝሕ የለለይ። ያው ቻው ተልዩ። ኣሜን። ቻው ኣስም ደቀይ፣ ክብሪ ይሃበለይ፣ የቐንየለይ። ብጣዕሚ ኣሸጊረኩም ለኣኻትም ለ ያው ናብ ሰላም ተመሊሶም ተዓሪቖም ንራኸብ ነውግዕ ንድሰት ይግበረልና እዞም ደቀይ። ኣሜን። የቐንየለይ፣ ክብሪ ይሃበለይ እዞም ደቀይ። ኣሜን። ቻው ፋሚሊ።